ሰላም፣ እንቋዕ ናብ ካንሺሻኒ ኮንሰልት እንቋዕ ብሰላም መጻኹም። ሎማዓንቲ ኣዝያ ኣገዳሲ ዝኾነት ነጥቢ ክንዘራረበላ ደልየ ኣለኹ፣ ብዛዕባ ናሽናል ቪዛ ዝበሃል ወይ ድማ በዚ ናይ ዝዓዲ ቋንቋ ናሽናል ቪሱም ዝበሃል ንመን፣ መዓስ፣ ኣበይ ይወሃብ ከዓ ክንፈልጦ ስለ ዘለና እያ ብዛዕባኡ ገለ ሓበሬታ ክህብ መጽየ ማለት እዩ። ኣብ ዝሓለፈ ኣብ ስርሐይ ቁሩብ ካብ ተመክሮ ዝወሰድክዎ እንታይ እዩ፣ ናይ ዝዓዲ መንበሪ ፍቓድ ሓቲትካ እንከለኻ ክትገይሽ ትኽእል ዶ ትብል ሕቶ እያ ማለት እዩ። ሕጂ ከምቲ ኩሉ ግዜ ንፈልጦ ኣብዚ ዓዲ እንተ ደኣ መንበሪ ፍቓድ እንተ ደኣ ሃሊካ ግዝያዊ ይኹን ዋላ ነባሪ፣ ምስ ናይ ዝዓዲ ፓስፖርት እንተ ደኣ ሃሊካ ወይ ከዓ ናይ ሃገርካ፣ ናይ ትውልዲ ሃገርካ ፓስፖርት እንተ ደኣ ሃሊካ ክትገይሽን ክትወፅእን ክትኣትውን ካብ ሽወደን ነፃ ዕድል ኣለካ ማለት እዩ። ኣብ ከምዚ ኩነታት ሕጂ እቲ መንበሪ ፍቓድካ ይወድቕ እሞ ወይ ከይረኣኻዮ ከም ዝወደቐ ከይረኣኻዮ እሞ ትጸንሕ፣ ገለ እዋናት ትገይሽ ኣሎ። ነታ መንበሪ ፍቓድካ ከይረኣኻያ እቲ ናታ መዓልቲ ወይ ዕለት ከም ዝወደቐት ማለት እዩ ከይፈለጥካ። ሓደ ሓደ ግዜ ድማ ከም ዝወደቐት ፈሊጥካ ክትሕድሳ እሞ ትእትዋ፣ ኣብ ገለ ኩነታት ክትገይሽ ትደሊ፣ ካብዚ ዓዲ ክትወፅእ ትኽእል ማለት እዩ። ስለዚ እንታይ እዩ ሕጂ ኣብዚ ዓዲ መንበሪ ፍቓድ እንተ ደኣ ሃሊካ፣ ነባሪ ወይ ከዓ ግዝያዊ መንበሪ ፍቓድ፣ ካብዚ ዓዲ ንክትገይሽ ወይ ክትወፅእ እንከለኻ ዝሓተካ ኣካል የለን። ክትወፅእ ስለ ዘለኻ ዋላ ሓንቲ ፀገም የለን ማለት እዩ። እቲ ቀንዲ ኣሸጋሪ እንታይ እዩ ሕጂ፣ ናብዚ ዓዲ ክትምለስ እንከለኻ ማለት እዩ። ሕጂ ክልተ ነጥቢ እየን ዘለዋ ኣብዚኣ ማለት እዩ። ሓደ ከይፈለጥካ ከም ዝወደቐ እቲ ናትካ ቪዛ ከይፈለጥካ ክትገይሽ እንከለኻ፣ እዚ ገለ ኩነታት ወይ ከዓ ክብድ ዝበለ ኩነታት ስለ ዝኾነ ክትጥንቀቐሎም ኣለካ ማለት እዩ። ኩሉ ግዜ ቅድሚ ምጋሽካ ብግቡእ እቲ ናትካ መንበሪ ፍቓድ መዓልቱ ወዲቑ ዶ ኣይወደቐን ክትርኢ ግዴታ ወይ ከዓ ሓላፍነታዊ ኩነት እዩ ማለት እዩ። እቲ ሓንቲ ካብዚኣ ፍልይ ተብል ግን ይሕዲስካዮ ወይ ከዓ ክትሕድሶ ይእቲኻዮ ኣለኻ እሞ ወረቐትካ ኣብዚ ኩነታት እዚ ክገይሽ ወይ ከዓ ክትገይሽ ትደሊ፣ ብዝኾነ ይኹን ኣጋጣሚታት ክትገይሽ ትደሊ ናብ ካልእ ሃገር ማለት እዩ። ሕጂ ኣብ ከምዚ ኩነታት ናትካ ውልቃዊ ውሳነ ስለ ዝኾነ ክትገይሽ ትኽእል ኢኻ። ግን ንክትምለስ ናብዚ ዓዲ ግን እዚ ብዚ ዓዲ መናውሒ ዘእተኻዮ ወረቐት ክሳብ ዘይተወሰነልካ ናብዚ ዓዲ ናብ ሽወደን ንክትምለስ ዘሎ ተኽእሎ እንታይ ይኾን ኣሎ ማለት እዩ? ጸቢብ እዩ ማለት እዩ። ሕጂ ኣብዚኣ ቀንዲ መብርሂ ክገብረላ ደልየ ዘለኹ እንታይ እያ? እንተ ደኣ ብውልቃዊ ውሳኔኻ እሞ ጌሽካ ኣለኻ፣ ኣብዚ ዓዲ ግን ክንርስዓ ዘይብልና እንታይ እያ? ክናውሓልካ ወረቐት ይእቲኻ ኣለኻ። ክናውሓልካ ወረቐት ይእቲኻ ኣለኻ ኣብዚ ዓዲ፣ እቲ ውሳነ ጌና ከይተወሰነልካ እንከሎ ካብዚ ዓዲ ክትገይሽ ብውልቃዊ ውሳነ ወፂኻ ኣለኻ ማለት እዩ። ፓስፖርት ርኢኻ ወፂኻ ኣለኻ። ምናልባት ፓስፖርት ናይ ሃገርካ ክህልወካ ይኽእል ወይ ናይዚ ዓዲ ፓስፖርት ዝሃቡኻ እውን ዘይወደቐ ክኸውን ይኽእል እዩ። መብዛሕትኡ ግዜ ግን ናይ ሃገርካ ፓስፖርት እንተ ደኣ ሃሊካ ምናልባት ምስታ ናይዚ ዓዲ መንበሪ ፍቓድ ዝህቡኻ እቲ መዓልታ ዝተፈላለየ ክኸውን ይኽእል። ፓስፖርትኻ ዘይወደቐት፣ እታ መንበሪ ፍቓድ ናይዚ ዓዲ ግን ዝወደቐት ኮይና ክትጸንሕ ትኽእል እያ። ንዓኣ ከተናውሓ እሞ ትደሊ፣ ካብዚ ዓዲ ከዓ ዘ ሴም ታይም ክትገይሽ ትደሊ ኣለኻ ማለት እዩ። ሕጂ ካብዚ ዓዲ ክትወፅእ እንከለኻ ኣብቲ ዓዲ ምስ ከድካ ክሳብ እዛ ኣብዚ ዓዲ ክትናዋሕ ዘእተኻያ ወረቐት ክሳብ ዘይተወሰነትልካ ናብዚ ዓዲ ክትምለስ ኣይትኽእልን ኢኻ። ክትኣቱ ትኽእል ኢኻ ናብ ሽወደን፣ ምኽንያቱ ወረቐትካ ኦልሬዲ ውዱቕ እዩ ዘሎ። ጌና እውን ክሕድሰልካ ይእቲኻ ኣለኻ፣ ግን ትጽበ ኣለኻ። ጌና ኣይተሓደሰን ኣሎ ማለት እዩ። ሕጂ እንታይ እዩ? ክሳብ ዝሕደሰልካ፣ ክሳብ ተሓዲሱ ውሳነ ዝመጸካ ኣብቲ ጌሽካያ ዘለኻ ዓዲ ኢኻ ክትጸንሕ ማለት እዩ። ምኽንያቱ ኦልሬዲ ፈሊጥካ ኢኻ፣ ብናትካ ፍልጠት ኢኻ ወጺኻ ዘለኻ ካብዚ ዓዲ ማለት እዩ። ስለዚ ሓላፍነት ከዓ ክትወስደሉ ኣለካ ማለት እዩ። ካብዚ ፍልይ ብዝብል ግን እንታይ እዩ? እዛ ናሽናል ቪዛ ትበሃል ወይ ከዓ ናሽናል ቪዙም ዝበሃል ግን መዓስ ኢኻ ክትረኽባ ትኽእል እዩ ዘሎ እቲ ሕቶ ሕጂ። ኣብዚ ሕጂ ኣዝዩ ኣገዳሲ ዝኾነ ነጥቢ እንታይ ኣሎ እንተ ኢልኩምኒ፣ ሓደ ፍቓድ ኢቲኻ ኣለኻ ግን ኣይተወሰነልካን ኣሎ። ኣብዚ ኩነታት እዚ እንከለኻ ካብ ሽወደን ክትወፅእ ብምርጫኻ መሪፅካ ዘለኻ ማለት እዩ። ስለዚ ካብዚ ዓዲ ምውፃእኻ ገበን ኣይኮነን። ምኽንያቱ ኦልሬዲ ክናዋሕ ኢቲኻ ኣለኻ። ዝተፈላለየ ኢመርጀንሲ ዝኾነ ጉዳያት ወይ ከዓ ህፁፅ ዝኾነ ጉዳያት ኣጋጢሙካ ክትገይሽ ስለ ዘለካ ጌሽካ ኣለኻ ማለት እዩ፣ በቲ ዘለካ ፓስፖርት እዩ። ሕጂ እዚ ኣገዳሲ ነጥቢ ዘሎ እንታይ እዩ? ኦልሬዲ ኣብቲ ዝኸድካዮ ሃገር ኦልሬዲ ስራሕካ ወዲእኻ ናብዛ ዓዲ ንክትምለስ ከዓ ከምኡ ኢመርጀንሲ ነገር ኣጋጢሙካ ኣሎ ናብ ሽወደን ንክትምለስ ማለት እዩ። ሕጂ እዚ ሃገራዊ ቪዛ ወይ ከዓ እዚ ናሽናል ቪዙም ዝበሃል እንታይ እዩ? እንተ ደኣ ፍሉይ ኩነት እንተ ደኣ ኣጋጢሙ ጥራይ ኢኻ ክትወሃብ ትኽእል ማለት እዩ። ንስኻ ኣብዚ ዓዲ መንበሪ ፍቓድ ኣለካ ወይ ነይርካ፣ ግን ክትሕድሶ ኢቲኻ ኣለኻ። ኣብዚ ዓዲ እውን መለለዪ ቁፅሪ ኣለካ፣ ስድራ ቤት ኣለካ፣ ኣብዚ ዓዲ ትነብር ኢኻ፣ ትሰርሕ ኢኻ፣ ኩሉ ዝግባኣካ ተማሊእ ኢኻ ማለት እዩ። ግን ፍቓድካ ክሳብ ዝውሰነልካ ትፅበ ነይርካ፣ ግን ኣብዚ ሰዓት እዚ ንሽወደን ከዓ ናይ ግድን ክትምለስ ኣለካ ወይ ዝኾነ ኢመርጀንሲ ነገር ኣጋጢሙካ ኣሎ ማለት እዩ። ሕጂ እዚ ኣብዚ እቲ ነጥቢ ድመጽእ ዘሎ ማለት እዩ። እዚ ሃገራዊ ቪዛ ዝበሃል ፍሉይ ወይ ከዓ ህጹጽ ጉዳይ ምስ ዘጋጥመካ እዩ ማለት እዩ። ሓደ ካብኡ ሕጂ እንታይ እዩ? ሃንደበታዊ ሕማም ክኸውን ይኽእል። ንኣብነት ምሳኻ ውላድካ ሒዝካ ከይድካ እሞ ትኸውን ኣብቲ ዓዲ፣ ውላድካ ድማ ብሕማም፣ ሃንደበታዊ ኩነታት ሕማም ሓሚሙ ክኸውን ይኽእል። እዚ ቆልዓ እዚ ናይ ግድን ናብ ሽወደን ተመሊሱ ክሕከም ኣለዎ። ምኽንያቱ ቆልዓ ስለ ዝኾነ ኣብቲ ዓዲ ምናልባት ሕክምና፣ ሙሉእነት ሕክምና ዘይክህሉ ክኸውን ይኽእል እዩ ማለት። ስለዚ ውላድካ ክትሕክም ስለ ዘለካ ናይ ግድን ኢኻ ናብ ሽወደን ክትመጽእ ማለት። ስለዚ ኣብዚ ኩነታት እዚ ሃገራዊ ቪዛ ወይ ከዓ እዚ ናሽናል ቪዙም ኬድካ ክትሓትት ትኽእል ኢኻ ማለት እዩ። ከም ስደተኛ ኮይንካ ወይ ድማ ከም ግዝያዊ ወይ ከዓ ነባሪ መንበሪ ፍቓድ ከም ምህላውካ ኣብዚ ዓዲ ማለት እዩ። ስለዚ ናይ ግድን ኣይኮንካን ዜግነት ናይ ሽወደን ክህልወካ ዘለዎ። እዚ ሃገራዊ ቪዛ ንዝኾነ ሰብ ሓንቲ ግዜ መእተዊ እያ ትፍቀደካ ናብ ሽወደን፣ ምኽንያቱ ናይዚ ዓዲ ነባርነት ወይ ከዓ ነባሪ ስለ ዘለካ፣ ብዘየገድስ ዜግነትካ ይሃልወካ ይሃልወካ፣ ግን እታ መንበሪ ፍቓድ ወይ ከዓ ሕጋዊ መንበሪ ፍቓድ ከም ዝነበረካ ጥራይ ኢኻ ትረጋገጽ። ከምኡ ድማ ክናወሓልካ እውን ወረቐት ኢቲኻ ከም ዘለኻ ከዓ ከተረጋግጽ ኣለካ ማለት እዩ። እዚ እቲ ሃንደበታዊ ኩነት ማለት እዩ። ሕጂ እቲ ሃንደበታዊ ኩነት ዝበሃል እንታይ? ምሳኻ ዝኸደ ውላድ ክኸውን ይኽእል፣ በዓል ቤትካ ክኸውን ይኽእል፣ ንስኻ እውን ንባዕልኻ ብጣዕሚ ብሕማም እንተ ደኣ፣ ከቢድ ሕማም እንተ ደኣ ኣጥቂዕካ ኣሎ፣ ናይ ግድን ናብዚ ዓዲ ተመሊስካ እንተ ደኣ ሕክምናኻ ክትቅጽል እንተ ደኣ ኮይንካ፣ እዚ ብሕክምናዊ መሰረት ተርኢ ማለት እዩ። ተመሳሳሊ ናይዚኣ ኸዓ ሃንደበታዊ ሕማም ከዓ ውላድካ ኣብዚ ዓዲ ገዲፍካዮ ዝኸድካ ውላድካ እንተ ደኣ ሓሚሙ ወይ ከዓ እንተ ደኣ ዝኾነ ኢመርጀንሲ ነገር ኣጋጢሙ ናብ ስድራ ቤትካ ክትመጽእ እንተ ደኣ ሃሊካ፣ ኣብዚ ዓዲ ዘለዉ ስድራ ቤትካ ናይ ግድን ክትመጽኦም እንተ ደኣ ሃሊካ፣ ክትምለሶም እንተ ደኣ ሃሊካ፣ እዚ ኩነታዊ ወይ ከዓ ሃንደበታዊ ኩነታት ኣጋጢሙ ኣሎ። ስለዚ ከይድካ ሃገራዊ ቪዛ ወይ ከዓ እዚ ናሽናል ቪዙም ክትሓትት ትኽእል ኢኻ ማለት እዩ። ካልኣይ እዚ ሞት ኣብ ስድራ ቤት ማለት እዩ። ኣየጋጥም እንተ ደኣ ዝኾነ ከምዚ ክስተታዊ ወይ ከዓ ከምዚ ሕማቕ ኣጋጣሚታት እንተ ደኣ ኣጋጢሙካ፣ ኣብዚ ገዲፍካዮም ዝኸድካ ስድራ ቤትካ፣ ናይ ቀረባ ቤተሰብካ ክኾኑ ይኽእሉ፣ ኣቦኻ፣ ኣዴኻ፣ የሕዋትካ፣ ብዝኾነ ናይ ቀረባ ናትካ እንተ ደኣ ሃንደበታዊ ሞት እንተ ደኣ ኣጋጢሙ፣ እዚ እውን ምስቲ ኮንስላዊ ወይ ከዓ ምስቲ ኤምባሲ ኣብቲ ዘለኻዮ ሃገር፣ ጌሽካዮ ዘለኻ ሃገር ብምኽያድ ከምዚ ከምዚ ኣጋጢሙኒ ኣሎ፣ ብከምዚ ምኽንያት ከዓ እዚ ሃገራዊ ቪዛ ሓቲተ ኣለኹ፣ መንበሪ ፍቓድ ሓቲተ ኣለኹ፣ መንበሪ ፍቓድ ገና ኣይተወሰነን ኣሎ፣ እዚ ሃገራዊ ቪዛ ግን ክወሃበኒ ደልየ ኣለኹ ኢልካ ክትሓትት ትኽእል ኢኻ ማለት እዩ። ከምኡ ከዓ ኣገዳሲ ስራሕ ወይ ከዓ መደባት እንተ ደኣ ሃሊካ፣ ንኣብነት እንተ ደኣ ሰሚስተር ናይ ስራሕ እሞ ሃሊካ፣ ሰሚስተር ናይ ስራሕ ከዓ ናይ ግድን እንተ ደኣ ተወዲኡ ክትምለስ ከዓ እሞ እንተ ደኣ ሃሊካ ናብዚ ዓዲ፣ እዚ ኩሉ ግዜ ምስቲ ኤምባሲ ብምኽያድ ክትዘራረብ ኣለካ። ኣነ ከምዚ ከምዚ ስራሕ ሓቲተ ከይደ፣ ስራሐይ ከዓ፣ ዕረፍተይ ከዓ እንዳተወደአ ከይድ ኣሎ። እቲ መንበሪ ፍቓድ ዝሓተትክዎ ከዓ ጌና ኣይተወሰነለይን ኣሎ። ስለዚ እዚ ሃገራዊ ቪዛ ክወሃበኒ ይኽእል ዶ ኢልካ እውን ክትሓትት ትኽእል ኢኻ። ምኽንያቱ ስራሕካ ንስኻ ሃሊኻ፣ ንስኻ ተዘይሃሊኻን ሃሊኻን እንተ ደኣ ናይ ምልክት ሕቶ እንተ ደኣ ኮይኑ ማለት እዩ፣ ወይ ከዓ ናይ ግድን ናብ ስራሕካ ክትምለስ እንተ ደኣ ሃሊካ ማለት እዩ። እዚ ሕጂ ከም ኩነታዊ ወይ ከዓ ክስተት እዩ። ካብዚ ተገሊጹ ዘሎ ካልእ ኩነታዊ ክስተት እንተ ደኣ ኣጋጢሙ፣ ኩሉ ግዜ ምስቲ ኤምባሲ ብምኽያድ ቆጸራ ብምሓዝ፣ ክስታይ ክትገብር ትኽእል ኢኻ፣ ክትዘራረብ ትኽእል ኢኻ ማለት። ስለዚ ከምቲ ዓንተወይ ኣቐዲመ ከብርሆ ዝጸናሕኩ ቅድሚ እዚ ናብዚ ርእስቲ እዚ ምእታወይ፣ ሃገራዊ ቪዛ ኣበይ ትሓትት ወይ ከዓ ብኸመይ ትረኽቦ ንዝብል ከዓ፣ ኩሉ ግዜ ኣብታ ስኻ ብመገሻ ከይድካላ ዘለኻ ሃገር ኤምባሲ ወይ ከዓ ኮንሱል ናይ ሽወደን እንተ ደኣ ሃልዩ፣ ኣብኡ ብምኽያድ ነቲ ኣጋጢሙካ ዘሎ ኩነታዊ ክስተት ብምሉእ ብምሉእ ክትሕብር፣ ብምሉእ ብምሉእ ከዓ ሓገዝ ክትረክብ ከዓ ትኽእል ኢኻ ማለት እዩ። እዚ ከዓ ኩሉ ግዜ ብቆጸራ ዝግበር ስራሕ እዩ። ቆጸራ ክትሕዝ ኣለካ ኩሉ ግዜ ኣብቲ ኤምባሲ ብምኽያድ ማለት እዩ። ስለዚ እተን ኣገደስቲ ነጥቢ ብዛዕባ እዚ ወሳኒ ውሳነ ወይ ከዓ ሃገራዊ ቪዛ፣ ኩሉ ግዜ እቲ ውሳነ መን እዩ ዝህበካ? እቲ ኤምባሲ ወይ ከዓ እቲ ኮንሱል እዩ ማለት እዩ። ኦኬ፣ ጉዳይካ ይርእዮ፣ እዝን እዝን ጉዳይ ኣጋጢሙካ ኣሎ፣ ውሳነ ናይ ናሽናል ቪዙም ይግባኣካ እዩ ወይ ከዓ ኣይግባኣካን ኢሉ ይውስነልካ ማለት እዩ። ኣብዚ ሕጂ ፍሉይ ነጥቢ እንታይ እዩ? እንተ ደኣ እቲ ኤምባሲ ኖ፣ እዚ ጉዳይ እዚ ሃገራዊ ቪዛ ንክትወሃብ ብቑዕ ምኽንያት ኣይኮነን እንተ ደኣ ኢልካ፣ ይግባይ ክትብለሉ ኣይትኽእልን ኢኻ። እንታይ ደኣ ኮፍ ኢልካ ነታ ትመጸካ ዘላ መንበሪ ፍቓድ ኢቲኻያ ዘለኻ፣ ኣብዚ ዓዲ ክትሕደሰልካ ኢቲኻያ ዘለኻ፣ ንዓኣ ኢኻ ክትጽበ ማለት እዩ። ስለዚ እቲ ቀንዲ እንታይ እዩ? ኩሉ ዝግባኣካ ሰነዳት ተቕርብ፣ እቲ ምኽንያታት ከዓ ቅቡል ምኽንያት ክኸውን ኣለዎ፣ እቲ ኩነታዊ ክስተት ከዓ መረጋገጺ ክህልወካ ኣለዎ፣ እቲ ንስድራ ቤትካ ኣጋጢምዎም ዘሎ ወይ ከዓ ኣብዚ ዓዲ ኣጋጢሙካ ዘሎ ኢመርጀንሲ ትብሎ ዓይነት ነጥብታት ከዓ ኩሉ ግዜ ብጭብጢ ከተቕርቦ ኣለካ ናብቲ ኤምባሲ ማለት እዩ፣ ዝያዳ ንዓኻ እውን ሓጋዚ ንክኸውን ማለት እዩ። ስለዚ ቅድሚ ምምልካትካ ክትፈልጦ ዘለካ ነገራት ወይ ከዓ ክንፈልጦ ዘለና ነገራት እንታይ ድብል ኣሎ? ሰነዳት ብግቡእ ምቕራብ፣ ቆጸራ ድማ ኣብቲ ኤምባሲ ብምሓዝ፣ እንተ ደኣ ዝኽፈል ነገር እንተ ደኣ ሃልዩ ከዓ ንክትከፍል ድሉው ምዃን ማለት እዩ። ስለዚ እቲ ዝበለጸ ማለት እዩ፣ ፍቓድ፣ ናይዚ ዓዲ መንበሪ ፍቓድ ግዝያዊ ይኹን ወይ ከዓ ነባርነት መንበሪ ፍቓድ ኣብ ትሓተሉ ግዜ ኩሉ ግዜ ካብዚ ዓዲ ከይተወሰነልካ ክትወፅእ ሓደጋ እዩ ማለት እዩ። ንዓኻ ሓደጋ እዩ። ስለዚ እቲ ዝበለፀን እቲ ዝሓሸን መንገዲ እንታይ እዩ? ፍቓድ እንተ ደኣ ከተናውሕ ኣብዚ ዓዲ ሓቲትካ ኣለኻ፣ እቲ ክሳብ ፍቓድ ዝናዋሕ፣ እቲ ፍቓድ ተናዊሑ ከዓ ከይድካ ኣብቲ ቤት ፅሕፈት ናይ ኢሚግሬሽን ከይድካ ስእሊ ተሳኢልካ ክሳብ እታ ቪዛኻ ትወሃብ ካብዚ ዓዲ ክትገይሽ ፅቡቕ ምርጫ ኣይኮነን። ስለዚ ካብዚ ክትውገድ ኣለካ ማለት እዩ። ስለዚ ኩሉ ዝግባኣካ ዶኩመንታት ሒዝካ ካብዚ ዓዲ ክትገይሽ፣ ክትምለስ እንከለኻ ከዓ ብዘይ ስክፍታ ትምለሰሉ መንገድታት ክትርኢ ኣዝዩ ንዓኻ ተመራፂ እዩ ማለት እዩ። እንተ ደኣ እዚ ኩነታት እዚ ከምቲ ዝበልናዮ እንተ ደኣ ኢመርጀንሲ ወይ ከዓ ህፁፅ ኩነታት ኣጋጢሙ እንተ ደኣ ክትገይሽ ተገዲድካ ካብዚ ዓዲ ግን እዚ ነጥብታት እዚ ምፍላጥ ኩሉ ግዜ ኣገዳሲ እዩ ማለት እዩ። ስለዚ እዚ ሃገራዊ ቪዛ ወይ ከዓ እዚ ናሽናል ቪዙም ዝበሃል ኩሉ ግዜ ውልቃዊ መገሻ ወይ ከዓ ከምዚ ብዕረፍቲ ወይ ብሰሚስተር ትገሾ መገሻታት እንተ ደኣ ኮይኑ ኦልሬዲ ክወሃበካ ዘሎ ተኽእሎ ፀቢብ እዩ። ምክንያቱ ንስኻ ንሰሚስተር ኢኻ መፂኻ ኣብዚ ዓዲ፣ ሰሚስተርካ ምስ ወዳእካ ከዓ እቲ ወረቐትካ ክሳብ ዝሕደስ ተፀበ፣ ንዑ ተፀቢኻ ከዓ ክትምለስ ትኽእል ኢኻ ክብሉኻ ክእሉ እዮም ማለት እዩ። ወይ ድማ እቲ ትህቦ ምኽኒት ዘይብቑዕ ምኽኒት እንተ ደኣ ኮይኑ እውን ክትንፀግ ትኽእል ኢኻ ኣብቲ ኤምባሲ ከይድካ እዚ ህፁፅ ዝኾነ ቪዛ እንተ ደኣ ክትሓትት ደሊኻ ማለት እዩ። ስለዚ ኩሉ ግዜ ጉዳይካ ኣፃሪኻ ኣፅኒዕኻ እቲ ዝግባኣካ ሕቶታት ሓቲትካ ኢመርጀንሲ እንተ ደኣ ኮይኑ ከዓ ኢመርጀንሲ ምኽንያት ምኾይኑ እዩ ከዓ ጭብጥታት ኣቕሪብካ እዚ ሃገራዊ ቪዛ ወይ ከዓ እዚ ናሽናል ቪዙም ዝበሃል ክትሓትት ትኽእል ኢኻ ማለት እዩ። ይፍቀደካ እዩ ከዓ ከም ኣብዚ ዓዲ ከም ነባሪ መጠን ማለት እዩ። ኣብዚ ዝያዳ መብርሂ ክበላ ዝኽእል እንታይ እዩ? ናይ ግድን ኣይኮነን ዜግነት ናይ ሽወደን ክህልወካ ዘለዎ። እንታይ ደኣ እዚ ንኩሉ ሰብ ኣብዚ ዓዲ ነባርነት ወይ ከዓ መንበሪ ፍቓድ ግዝያዊ ይኹን ነባሪ ይኹን ብዘየገድስ ኣብዚ ዓዲ ዝነብር ሰብ ኣብዚ ዓዲ እንዳነበረ እንከሎ ከዓ ፍቓድ ይሕዲሱ ወይ ከዓ ፍቓድ ንኽሕድስ እንተ ደኣ ሓቲቱ እሞ እቲ ፍቓዱ ከይተወሰነ እንተ ደኣ ካብዚ ዓዲ ገይሹ ናብዚ ዓዲ ንኽምለስ ብህፁፅ ምኽንያት ወይ ከዓ ብኢመርጀንሲ ዝኾነ ጉዳይ ወይ ከዓ ኩነታት እንተ ደኣ ኣጋጢሙ ናብዚ ዓዲ ክምለስ እንተ ደኣ ደልዩ ወይ ከዓ ንሽወደን ክምለስ እንተ ደኣ ደልዩ ዝሓቶ ወይ ከዓ ዝጠልቦ ግዝያዊ ቪዛ እዩ እዚ ማለት እዩ። ስለዚ ክወሃበካን ዘይክወሃበካን ከዓ እቲ ኮንሱላዊ ወይ ከዓ እቲ ኣምባሳደር ናይቲ ኤምባሲ ንሱ እዩ ዝውስን። ሓንሳብ እንተ ደኣ ወሲኑ ከዓ ይግባይ ክትብል ኣይትኽእልን ኢኻ። እንተ ደኣ ተቐቢሎምኻ ፅቡቕ ቪዛኻ ሒዝካ ናብዚ ዓዲ ብህፁፅ ክትመፅእ ኢኻ። እንተዘይተቐቢሎምኻ ግን ነቲ ዘሐደስካዮ መንበሪ ፍቓድ ክሳብ ዝውሰነልካ ከዓ ኣብቲ ዘለኻዮ ሃገር ኮይንካ ክትፅበ ከዓ ግላዊ ወይ ከዓ ውልቃዊ ሓላፍነትካ እዩ ማለት እዩ። ክሳብ ባዕልኻ ብውልቅኻ ዝገሽካ ካብዚ ዓዲ ማለት እዩ። የቐንየለይ። እዚኣ ከም ሓፃር መብርሂ ሎማዓንቲ ክህባ ደልየ ነይረ። ተረዲኣትኩም ክትከውን ተስፋ እገብር። ኣብ ቀፃሊ ድማ ብኻልእ ክሳብ ንራኸብ ሰሰናዩ ንዓኹም ይኹን። ሰላም ቅነ።